ሃገራዊ መረፃ ማለት ኣብ ሓንቲ ሃገር ኣብ ምዕባለ ወይ ብልጽግና ሰላም ህሙን ናታ ሃገርን ናቱ ህዝብን ሓድነት ሰላም ምዕባለ ወይ ብልጽግና ኣብ ምርግጋጽ ዓብይ ተራ ይጻወት እዩ ኢልኻ ምግላጽ ይካኣል እዩ ስለዚ ነዚ እውን خالي دما بوانانت نا مرصا حدا عوي ربحو تايو كلاتنا عم نفلتو ديمقراسياوي سرعات عم مسرات عوي الجام لوفي عوينا مسارحي إلنا نقلصو نقول ኣብ ትግራይ ስሩዕ መንግስቲ ክህልየና ኣለዎ ዝብል ምንም ድርድር የውልን ምስርና ሕቶውን ዝኣተየውልን ነዚ እውን ዝቃወሞ ኣካል ዘሎ መስሎ ይስምዓኒ ምክንያቱም ድሕር መንግስቲ ዘየለ ኮይኑ የለን ስለዚህ መንግስቲ ስሩዕ መንግስቲ ክመጽእ ሃንቆውታና እዩ እዚ ድማ ናይ ንሕድ ሕዲኡ ትግራይ ንሕድ ሕዲ ተቋም ይኹን መንግስታዊ ይኹን ዘመንግስታዊ ኣካላት ፖለቲካዊ ይኹን ናይ ፖለቲካ ፓርቲታት ይኹን ኩሉ ሕጋዊ መንግስቲ ዝተመረጸ ሕጋዊ መንግስቲ ክመጽእ ኩሉ ይክረባረብ ዘለዎ ህዝቢ ብዝመረጸ ይኹን ማሕደር ዘለዎ ዝኾነ ይኹን ሓይሊ ከለ ኸይበልና ናተይ ውድብ ይኹን ናይ ማተይ ውድብ ብቻ ግን ህዝቢ ብዝመረጸ ይኹን ማሕደር ክኽእል እኒኦ ኩላና ኣብዚ ሰዓት ዘከራክረና ዘለውን እሱ እዩ ኩላና ናብ መረጻ ንእተሞ ኣብቲ መረጻ ህዝቢ ዝደለየ ምረጽ ዝደለየ ማሕደር ድሕሪኡ እንተ ተሳዒርናውን ብጸጋ ተቐቢልና ንቐጻለ ክንጻር እንድሕር ተሳዒርናውን ነቲ ህዝቢ ዝሓሸ ሓሳብ ሒዝና ክንቀርብ ዝብል እዩ ትግራይ ብዝህዝ ዘለቶ ክትዋፅኦ ስለዘይ ትኽእል ግዜያዊ ምምሕዳርን ክትመሓዳደር ስለዘይ ይብላ እቲ ህዝቢ እውን ካብ ግዜያዊ ምምሕዳር ወፂኡ ብቤት ምክር ብናይ ባዕሉ ምክር ቤታት ወኪሉ ባዕሉ ውስን ስለዘለዎ ትግራይ መረጻ ኣዝዩ የድልያ እዩ ባህላ እያ ኣነ መረጻ ና ሓደ ህዝቢ ዲሞክራሲያዊ መሰል እዩ ኣነ ድማ ፖለቲካ ነጥፍ ሰብ ፖለቲከኛ ኮነ ተጓዕተ ለኹም መረጻ ለህዝቢ ብስሩት ዲሞክራሲያዊ መሰሉ ኣብ 5 ዓመት ክገብሮ ልኽእል መንግስቲ ናይ ምቅያር ክቅየር ይኽእል ልመጹ ስርዓት ደስ ለለታ ይስሙ ከብል ልኽእል ልውክሎ ይውክለኒ ኢሉ አካል ክመርጸሉ ልኽእል ወይ ፓርቲ ክመርጸሉ ልኽእል ሓደ መስርሕ እዩ ኣብ ሓጺር ግዜ ናብ ኮም ዓይነት ምድላው ኣቲኻ ብታዕጻጻፋይነት ምርጫን ምክያድ ዝኽእል ባይታ ንኽፍጠር فلما من فدرالن حوحتن زل مسحب سلامة من قدي ناب زرات أربعة مليس كممسع وعلى فرتراب استعمال عجباب المفصام ورصينات كله مسرح هذا اللي بهلاي زي قاتات إثيوبيا مسلم تحليلهم سبعة مسألهم ديمقراطية ومسألهم تحليلهم أب بوليتيكا وهاجرهم زلوا منقسم ممرات مسألهم كتقوموا مسألهم نخطقوموا خاعة كم زي قاتات كساتفوا مقوار مالتي كساتفوا اللوم سلازي نخساتفوا تطح بايتاك مع عرارية بتقراي هذا ناي ديمقراطي مجلسي حدا نايمسل مهلاو مرقاقص خا مرصا مكياديو مالتيو سلازي مرصا ناي زيغاتات ناي حقاوي حق منغستاو مسلمي مالتيو سلازي تغارو اكال ايثيوبياوያን ስለዝኾና ኢትዮጵያውያን መረጻን ትገብሩ ተለው ናይ ትግራዋይ ናይ ሕድሕድ ነው ወከፍ ትግራዋይ ውን መሰሉ ስለዝኾነ መረጻን ንኽካየድ እምነትና እዩ ማለትዩ ትግራይ ኣብዚ ሰዓት መረጻ የድልያ እዩ ልብል ብፍላይ ምስቱ ነበረ ድሕሪ ጦርነቲ ዋን ጦርነቲ ኸዝላውዚ ድሕሪ ዘውዕሊ ሰላም ፕሪቶሪያ ኣብዚ ጠጠው ኢሎሎሞ ኸዚ ዋንኡታ እዩ ህዝቢ ትግራይ ብለይ መረጾ ኢሉ መሓደር ኣሎ ስለዚ ኣብ ትግራይ መረጻ የድሊ ባዓሉ ልወከሎ መንግስቲ ክልሎ ኸዚ እኳ ኣብ ፌደሬሽን ምክር ቤት ወኪል የውሉ ኣብ ህዝቢ ተወካዮች ናውዓሉ ወኪል የውሉ ኣብ ተፈላለዩ ናውዓሉ ወኪል የውሉ ስለዚ ነዚ ውክልኑ ክልሎ ምርጫ ክህሊ ክኽእል ኣለዎ ኣውያት ካል ሰምዕልካ ኳስ ክህሊ ካሎ ስለዚ ዝምርጫ እዚ ልኽካየድ ብዙሕ ጻዕርታት ይልካየድ ኣሎ ሚጣት ይግበር ለዩ ህዝቡ ናይ ተውለሎ ጉጅለው ናይ ላውዙ ነገር ዚ ክመጽ ያነ ልጋውዞ ልዕድሙ ምርጫ ላው ሰላማዊ መንገድ ብምርጫ ብካርዲ ክኸውን ካብ ጥይት ዝዘለለ ክኸውን ኣሎ እየል ብልናት
مرصا خبሃል كلو حنت عدي حقاونتا حلوا نكتخد زقبر እዩ ንሓደ ዓዲ ብቻ ተዘይኾነ ንግለሰብ ባዕሉ ሓደ ግለሰብ ነፃነቱ ወይ ደሞ ሉዓላውነቱ ዘረጋግጸሉ ዓብይ መሳርያ እዩ ምርጫ ማለት ምምራጽ ማለት ዓብይ መሳርያ እዩ መንዩ ክመርሕን ዘሎ ከመይ ክምርሕ ዘለኒ ኢሉ ውሳነ ልህበሉ ድምጹ ውሳነ ልበሉ እዩ ማለት ነው ሕጋው ለሆነ መንግስቲ ክልየው ክኸለሎ ህዝብ ትግራይ ባዕሉ ልሞረጾ ማለት እዩ ብነፃነት ደስ ይልዎ ማለት እዩ ልሞርጾ መንግስቲ ክመሓደር ክኸለሎ ካውዚ ወፂ ህዝብ ትግራይ ከዚ ኣብ ግንቦት ዝካየድ ዘሎ ሃገራዊ መረጻ ባዕሉ ልሞረጾ መንግስቲ ክመሓደር ምግባር እያ በቃ ለዚያ ህዝብ ትግራይ ዓውይ ጻዕር ገብር ክኸለሎ እዩ ህዝብ ትግራይ ስርዓተ መንግስቲ ዝነበሮ ህዝቢ እዩ ብዙሕ ዓመታት ዝነበሮ ህዝቢ እዩ ስርዓት ዝፈልጥ ጸገማቱም ስርዓት ክፍትሕ ዝደሊ ህዝቢ እዩ ኮይኑ ግና እቲ ህዝብና ባዕሉ ዝቋጸሮ ስርዓት ክስጋሕጂ ኣይወነነን እንታይ ዳ እዩ ነይሩ ናይ ባዕሎም ጥቕምን ስርዓትን ከቕጽሉ ነቲ ናይ ህዝብና ጸገም ዘተሓላልፉ ሓይልታት ግን ኣለዉ ነይሮም እዮም ስለዚ ነዚ ክኸውን ከ እንታይ እዩ ግዜ ከም ዝፍለጥ ግዜያዊ መንግስቲ እዩ ዘሎ ንሕና ከም ውድብ ኣብቲ ግዜያዊ መንግስቲ እውን ዓብዪ ቅሬታ ኣለና እቲ ቅሬናታት እንታይ እዩ እቲ ኣብ ትግራይ ዝዋቀር ናይ ሽግግር መንግስቲ ኣሳታፊ ክኸውን ኣሎ ብዋናነት ህዝቢ ዝሳተፈሉ ካብኡ መዳርግቲ ኣካላት ካብኡ ዝሳተፈሉ ዝኾነ መንግስቲ እንድሕር ሃልዩ በቲ መንግስቲ ንስኻ እንታይ ይገብር ንምርጫ ምቹው ኩነታት ይፈጥር ማለት እዩ ህዝቢ ብዝደልዮ ተወዲቡ ብሓሳብ ዝደልዮ ውድብ መሪፁ ወከልቱ ክልእኽ ማለት እዩ ናብ ፓርላማ ናብ ፌደሬሽን ምክር ቤት ናብ ሚኒስቴር ምክር ቤት ባዕሉ ነፃ ኮይኑ ፍትሓዊ ብዝኾነ መንገዲ ወከልቱ መሪፁ ይልእኽ ብድሕሪኡ ሕቱኡን ጸገማቱን ከዓ ብሃገር ደረጃ ዝለዓሉ ብሃገር ደረጃ ይፍትሑ ብክልል ዝለዓሉ ከዓ ናይ ክልል ምክር ቤት ኣለዉ ብክልል ምክር ቤት ይፍትሑ ማለት እዩ ሕጂ ኣብ ትግራይ ከም ዘለ ግን እዚ የለን ስለዚ ብዘይብሉ ከዓ ከም ጸገማት ክፍትሑ ይኽእሉን ስለዚ ኣብዚ ተመልካቲ ክህሉ የብሉን እዚ ናይ ኩላህና ሓላፍነት እዩ ናይ ኩሉ ክፋል ህዝብና ማሕበር ኩሉ ማሕበረሰብ كل ናይ ክፋል ማሕበረሰብና ናይ ህዝብና ብሰላም ክሰፍን ድሕሪ ሰላም ከዓ ተረጋጊና ባዕልና ንቋጸሮ መንግስቲ ብምርጫ ቢልና ናብ ስልጣን ክነምጽእ ብኦ ጌርና ከዓ እቶም ጸገማት ኣብ ሓጺር ነውነዊሕን ክፍትሑ ኩላህና ክንሰርሕ ንክእለና ህዝቢ ለይመረጸ ኣካል ከመሓደሮ ይኽእል ስለዚ እቲ ማሕበረሰብ ካብ ዝነበሮ ካብ ዝጽፍኣት እዚ ወፂኡ ላብ ሪሃቢሊቴሽን ዳግመ ሕውየትን ህንጸትን ንካኣቲ መረጻ ብጣዕሚ ወሳኒ ስፔሻሊ ህዝብ ትግራይ ማለት እዩ ኣንሕና ህዝብና ካብዚ ልገጠሙ ሓደጋ ካብኡ ወፂኡ ሓዊዩ ኣብ ሃገር ወሳኒ ኮይኑ ድላዩ ፖለቲካ ድላዩ ታእስም ከራምድ ቢዝነስ ክሰርሕ ስሩዕ ህይወት እውን ክነብር ህዝቢ ማለት እዩ ምክንያቱ ክነብር ኢና ታእስም ረብለና መንግስቲ ልመርሕ ጸጥታ ወይ ውሕስነት ህዝቢ ክሕሊ እዩ ስለዚ ሱኻ ብ10 ዓመት ብ5 ዓመት ጦርነት ላእተውኻ ላቆስቆስኻ ታእስም ለብል ኸይዲ ታዓነት መንግስቲ ይኮን ልኽእል ስለዚ ሽፍትነት እዩ ምንም ጥርጥር የብሉን ህዝቢ ካዚ ከውፅእ ልኽእል መረፃን ጥራሕ በሃሚ መልክዕ ተሳተፍ ታይ ጥጡሕ ባይታ በሃሚ ክመቻቸ ይኽእል በዋናነት ሃምትለልኻዮ ፌደራል መንግስቲ ዓብይ ተራ ወይ እጃም ኣሎ ማለት በመምርሒ አዋጃት ዲዮም ወይ ህገ መንግስቲ መሰረት ገይሩ ኣብ ትግራይ መረፃ ልክካሄድ ጥጡሕ ባይታ ክመቻቸ ይኽእል ነው ኻሊ ድማ በዓል ቤት ናቱ ጉዳይ በዓል ቤት ህዝብ ትግራይ ካኡ መናእሰያት ሲቪክ ማሕበራት ፖለቲካዊ ውድባት ናይ ሃይማኖት ተቋማት መረፃ ማለት ናይ ሓንቲ ሃገር ናይ ሓንቲ ክልል መጻኢ ዕድልን ልውስን ስለዝኾነ ኣብዚ መረፃ እዚ ክንሳተፍን ኢና ሕጋዊ ዝኾነ መረፃ ክግበር ነው ኢሉ ተጽዕኖ ክገብር ክኽእል ነው ልክዕ ከም ካልኦት ኢትዮጵያውያን ተጋሩ ከም ኣካል ኢትዮጵያ ስለ ዝኾኑ መሰለም ተሓሊሎም ኣብቲ መረፃ ክሳተፉ ተሳትፍነቶም ከርእዩ ክመርፁ ዝመስሎም መንግስቲ ክመርፁ ስርዓት ካካይዱ ዲሞክራሲያ ክሰፍን ትግራይ ዲሞክራሲ ክሰፍን ዜጋታት ብዘይ ፍርሒ ካብ ስጋኣት ወፂኦም ኣብ መረፃ ተሳተፍቲ ኮይኖም መንግስቲ ስርዓት ምስ ሃገሮም ጠጠው ከብሉ ና ተቃለስና ኢና ንርከብ ማለት እዩ ሓድሽ ወለዶ ክንድሕ ዘለለና ካብዝና
نطفأ الترخ كنوت صلنا حدشنا عنا تحس واحدنا كمصلنا حزبنا ندحنا بقى خالي مننا له تግራይ መረጽ አካሄድ አለው ህዝቢ ካብ መንከራ ወጽተ ኮይኑ ላንዴና ለመጨረሻ ከላቀጥ ኮይኑ ስርዓት ኣብ ትግራይ ከተከለሉ የመረሕ ሕገ ኸይር ኸራ ሓረላው ታይስም ትኸዱ ወሰነታ ዲሌታት ክትፈጽም ትኸል ሕገ ቢልኻ ልዕሊ 18 ዓመት ክትኮን ተለኻ ናይ ምምራጽ ተመራጺ ናሙኻን እቲ ምርጫ ድማ ሰላማዊ ዲሞክራሲያዊ ልክኾን ምስራሕ ናይ ኩላትና ስራሕ እዩ ኢለ እየ ለኣምን ሓንቲ ዓዲ ድማ ወይ ደሞ ከም ክልል ሕጋዊ ኮይና ክትቅጽል እንተ ኮይና እቲ ማሕበረሰብ እውን ኢኮኖሚያዊ ይኹን ማሕበራዊ ፖለቲካዊ ንጹፍ ተሳትፎ ክህልዎ እንተ ኮይኑ ሙሉ ለሙሉ ኣብቲ ምርጫ ዓብይ ሚና ግደ ተጻዊቱ እቲ ምርጫ ንክካየድ ኩሉ ህዝቢ ናይ ባዕሉ እጃም ክዋጽእ ኣለዎ ኢለ እየ ለኣምን ማለት እዩ ምክንያቱም ተሓንቲ ድምፀይ ትርጉም ነዋይ መን እዩ ክመርሐኒ ብኸመ እዩ ልመርሕ ኢለ ድምፂ ልበላ እየና ፍትሓዊ ነፃ ዲሞክራሲያዊ ተኣማኒ ለለዎ ምርጫ ልከካይድ ያው ጻውዕትና ከም ትግራይ ዲሞክራሲያዊ ፓርቲ ጻውዕትና እዩ ምክንያቱ ትግራይ ዲሞክራሲያዊ ፓርቲ ልመረጸ 2018 ኩሉ ነገር ዝግጅቱ ወዱ እዩ ተወዳደርቱ ኣመዝጊቢ እዩ ደገፍቱ ኣመዝጊቢ እዩ ዳርጋ ኣው ኩለን ወረዳት ብዝበሃል ሓሙሽተ ሰብ ወኪሉ ንውድድር ንክልል ምክር ቤትና ንህዝቢ ተወካዮች ኣቀሪቡ እዩ መንግስቲ እውን እቶም ኣብ ካልኦት ክልላት ዝገብሮም ዘሎ ልምዓታት ኣብ ትግራይ ገብር ተኮይኑ ሕጋዊ ዝኾነ መረጻት ይካይዱ ላብ ስሩዕ ዝኾነ ምሕደራ ህዝቢ እውን ብትክክለኛ ሓቲቱ ሕቱኡ ልምለሰሉ ባይታ ናይ ምሕደራ ባይታ ክፍጠረሉ ምንታን እዚ ዓብይ ኣበርክቶ ገብር ክኽእል ኣለዎ ዝብል ሓሳብ ኣለኒ ንዲሞክራሲን ንመረጻን ዘዕንቅፉ ሓይልታት ተሃልዮም ብሕግን ብሰላማዊ መንገዲ ካፍቲ ስራሕቶም ንክእረሙ ናተቃለስና ንርከብ ማለት እዩ ምክንያቱ ብዘይ ዲሞክራሲ ብዘይ ተሳትፎ ብዘይ መረጻ ዓዲ ምምራሕ ይከኣልን ማለት እዩ ስለዚ እቱ ናይ ዜጋታት መሰል ናይ ምምራጥ መሰል ምስ ሃገሮም ምስ ኢትዮጵያውያን ዜጋታት ኮይኖም እዚ ንክሕለወሎም መንግስቲ እውን ኣድላይ ዝበሃል ሓገዝ ንክገብር ድፊት ናገበርና ኢና ንርከብ ማለት እዩ መንእሰይ እንደገና እቲ ማሕበረሰብ ተቃላለ ኣብ ዝመረጻ እዚ ክንሳተፍ ነና ኢሉ ብውሽጢ ብደገይ ፑሽ ገበር ነው ተጽዕኖ ክፈጥር ክኽእል ነው ኣነ ላም ሓደ ኢትዮጵያዊ ትግራዋይ ሓደ ትግራዋይ ኢትዮጵያዊ ኣብ ትግራይ መረጻ ልክግበር ካዋየ ትጽቢት ልግበር ነገራት ልክገበር ሃምዚ ማሕበረሰብ ልምንቃሕ ድዩ ተፈላለዩ መድረኻት ተገኒኻ ና ኣድላይነት መረጻ ታይ ምዃኑ ብምግላጽ ብምርዳእ بحافش أجن أفتو وانا بعال بيت مني هم تقدم إلى جلسنا هزبي ممكناتهم تجودات تمثيلة تتفاعل تمثيلة بالعلة هزبي الوعي تربحها تمثيلون أفتو هزبي تتكامل خون سلزي تحلو فرينا ينا كفيدرال منجستي وتعي مرز أب مجبرنا كهجرة بور مرز إثيوبيا وتعي أفنجيتو تجراي واحد لما روحوا بسرعة مرز أب مجبرو تعاند سعبينات هم مرز أخذ صني عديت صنعي لبلنا كنا مزازل لنا نحجي سرعتي مسر تجرا وتجراي مرز عليك جبر كل الملكة أكل بتلي هزب تجراي بفرونت خوينو كمالت دفيت كجبر كخاله كل جزء تجراي بجزاوي من محدار قتم الرحيب الله إلى الأمن زيد خكل يخوني اللي توسنا جزء تجرات فترة اللو لمتحل لافته زي خوينو لنوح جزء بجزاوي من محدار حنتعديك تم حلا دريت خلل سلازي حجاو سونة اللو كمرحو اللو لكله ناي بوليتيكا حسابات حيزوم زمتو بوليتيكا بارتاتاتون عدل توايوهم كودادرو كخلون يوم تهزب دما بعال بيت سلازقونه هزب سلازقونه زمرت اتي كمرحن يلو زامن له هزبي بمرجع كاردو دمصيو مريصو حجاو سونت للو مرحي حليو لتمالئ سلام
لتمالأ ناي إيكونومي عبيت ندوم ناي محبراوي عبيت كهلوا كله لعل 10 عامات زخونه حساب زلو دما ملو عدل توهيو تساتفو عد كمرح كخل نيو الى لامن مالتي احنا خم تግራይ ዲሞክራሲያዊ ፓርቲ ብርክት ዝበሉ ዓመታት ህዝብና ናይ ስልጣን ባዕልዋ ንኸውን ባዕሉ ብዝመረፆ ማሕደር ፍትሕ ክረክብ ካብ ድኽነት ክወፅእ ምስ ኣጓራባት ሃገርና ይኹን ምስ ህዝብታት ኢትዮጵያ ምስ ህዝቢ ዓለም እውን ብሓባር ክንነብር ዘልዩ ህዝብና ሰላም እዩ ዳልና በርካታ ቃልሳት ገይርና ኢና ስለዚ ተቃልሲ እውን ኣይተወደአን ስለዚ ኣብዚ ኩላና ኣጃምና ክነብርክት ህዝቢ ትግራይ እውን ካብቲ ኣትይዎ ዘሎ ፀገም ክወፅእ ኣጃምና ክነብርክት ክንከልና ዝብል መልእኽቲ ይሓልፍ كل حبرت سب جورز جبوت نعم جرشة ناي هزبتات زلاق سلام نمطع زحق زنان قبول محدار كله الناس جبرن سلاز خنا ناو نخوته كله كدفق خير اللوام من يسعر من تاير كوي يكون حزك أنت تقوم بتو تعبي نجر هزبي بتي استوى من قد خيدو مريض داي قبول حجاوي مس حجر وشتي مس استفر علينا يتحجر حجاوي أنت كالاتن علم لخطأ بهالركباتن كلها بتمسرح دقفة حقاهم قبولن تكون تخلى لك عايزين مقوار مرقا قصي بناي نعنا كل جزيونا وجزاهم محدث زين وكلنا فيدرال المركبسي لجبر سعرتات كل نجر الجام أمو فينا كلنا نحر حبيرنا أيوة بايزيتي قنصاق ونخل only حدا بارت بتشاسل اللي يكون كل بارتات كل تن بارتات اللي أو تجري التفترة بمولن لو زنجر زي لو سلمة ومن قد زي لا مرجع أنا خنا قتل جبنا مخنياته كل الناس خنا قلنا له جاوز هنا منجستي تمسريتو تهزبي سرعات بللو من قدي كمرح همزلو ያው ተተወልقዎ ኢኮኖሚያዊ ይኹን ማሕበራዊ ተጠቃምነት ከም ዓድ ድማ ሰላም ክረጋገጽ ተኮይኑ ሕጋዊ ሰውነት ዘለዎ መራሒ ክልወሎ ኣብ ማንኛውም ቦታ ማለት እዩ ስለዚ እዚ ብለይ ምንም እንትን ቅድሚያ ሂብካ ክሰርሖ ለለዎ እዩና እቲ ማሕበረሰብ ወይ ህዝብ ትግራይ ሕጋዊ ዝኾነ መንግስት ክልወን ኢሉ ናይ ምስራሕ ናይ ምጥያቅ ናይ ዋዕሉ ግደክ ጻወተሎ ኢለ ኣምን ትዝመጽ ዘሎ ጉንወት መረጻ ንኽንሳተፍ ቅድመ ኩነታት እዚ ናተዓራረና ኢና ንርከብ ማለት እዩ ሓደ ካብ ስጋት ነጻ ክኸውን ካልኣይ ኸዓቶም ዜጋታት ተጋሩ ከም ተጋሩ ዲሞክራሲያውን ሰብኣውን መሰሎም ተጠቂሞም ኣብቱ መረጻ ክሳተፉ ዝመስሎም ስርዓት ክመርጹ ካልኣይ ኸዓ ናይ ኩሉ ሓበራዊ ዝኾነ መንግስቲ መስሪቶም نفط مسعي عدلهم نخشجاجرو شجر نخلو مرز أون كجبر نادفع عن الركب مالتي